ከመይ ቀኒኹም ክቡራት ኣሕዋት? ስለዚኣ መዓልቲ እዚኣ እግዚኣብሔር ዝተመስገነ ይኹን። ብዝሓለፈ ንተኸታታሊ እዋን ብዛዕባ ኣጠቓቕማ ግዜና ዝብል ክንመሃር ቀኒና ኣለና። ካብዚ ገለ ዝጠቕመና ንህይወትና ዝልውጥ ነገር ረኺብና ክንከውን ተስፋናን ጸሎትናን እዩ። ካብ ሎሚ ጀሚርና ድማ ብዛዕባ ኣተሓሕዛ ገንዘብና ብዝብል ክንመሃር ኢና። ሕጂ ናብ ትምህርትና ክንሓልፍ። ከመይ ትቕንዩ ኣሕዋት? ደሓን ዶ ኣለኹም? ብኹሉ ናብራኹም ናይ ሓቂ ዕረፍቲ ዘለዎ፣ ቅሳነት ዘለዎ፣ ደስ ዝብል ናብራ ትነብሩ ክትህልዉ ናይ ልብና ትምኒት እዚ እዩ። ከምኡ ድማ ጸብለል እናበልኩም ትኸዱ ክትህልዉ ተስፋ ንገብር። ብሕልፊ ዝተኸታታሊ ንምህሮ ነገራት ገለ ካብኡ ወሲድናስ ገለ ትጥቀሙሉ ክትኮኑ ናይ ሓቂ ንላቦ። ኣብቲ ናይ ግዜ ኣጠቓቕማ ክንዘራረብ ከለና ከምዚ ንሕና ዝወዳእናዮ ከም ጽቡቕ ደረጃ ዝበጻሕና ጌርኩም ከተዛርቡና ከለኹም ከምኡ ከም ዘይኮነ ክንሕብር ደስ ይብለና። ንሕና እውን ክስራሕ ዘለዎ ነገር ኣሎና፣ ከነመሓይሾ ዘለዎ ነገር ኣሎና። ወላ እቲ ከነመሓይሾ ንሕና እንደልዮ እውን ኢና እንምህር። ግን ስለቲ ኩሉ ትሕግዙና፣ ትድግፉና እግዚኣብሔር ኣምላኽ ስለኹም ነመስግን። ብሓቂ ደስ ይብለና፣ የቐንየልና ክንብለኩም ድማ ንፈቱ። ካብ ሎሚ ጀሚርና ብዛዕባ ገንዘብና፣ ኣጠቓቕማ ገንዘብና ክንዛረብ ኢና። ኣታሕዝኡ ከመይ ክኸውን ኣለዎ ክንዛረብ ኢና። ገንዘብ ቀሊል ነገር ኣይኮነን። ገንዘብ ኣዝዩ ሓያል ነገር እዩ። ስለዚ ብዙሕ ነገር ዝጠቅም ነገር ክንመሃር ኢና ኢለ ተስፋ እገብር። ምክንያቱ ኣብታ መጽሓፍ ክጽሕፍ ከለኹ ከማን ኣዝዩ ኣገዳሲ ኮይኑ ዝረኸብክዎ ኣርእስቲ ብዛዕባ ገንዘብ እዩ። ምክንያቱ ገንዘብ እዩ ኣብ ማእኸል ሰብኣይን ሰበይትን ፋሕ ከብል ዝኽእል። ምክንያቱ ገንዘብ እዩ ኣብ ማእኸል ኣቦን ውላድን ከጋጩ ዝኽእል፣ ኣብ ማእኸል ኣሕዋት ባእሲ ዘምጽእ፣ ክፈላልየና ዝኽእል ሓያል ነገር እዩ። ገንዘብ ማለት ኣዝዩ ሓያል ነገር እዩ። ስለዚ ብዛዕባ ገንዘብ ኢና ክንዛረብ። ተኸታታሊ ክንገብሮ ኢና፣ ብተዋስኦ እናገበርና። ተስፋ ገብር ብዙሕ ዝጠቅም ነገር ክትረኽብሉ። ንመእተዊ ክኾነና ግና ኣብታ መጽሓፈይ እውን ክትጸሓፍክዎ፣ ከምቲ ካብ ላዕሊ ትዝክሮ እቲ ተኸታታሊ መክሊት እትብል ክንመጽእ ከላ፣ ከረጺት ካብ ሰማይ ዝመጽእ ንቕበሎ፣ ኩሉ ድብ ድብ እናበለ ኣብ ኢድና ንሕዞ፣ እሞ ድማ ካብ እግዚኣብሔር ሱቕ ኢሉ ዝተዋህበና፣ ከምኡ ሓደ ካብተን መክሊትና ገንዘብና እዩ። እግዚኣብሔር እዩ ሱቕ ኢሉ ዝህበና። ናይ ባዕለይ ክብሎ ዝኽእል ምንም ነገር የብለይን። ኣብ ባንክ ዘቐመጥክዎ ድዩ፣ ኣብ ገዛይ ገዛእክዎ ኣቑሑት ድዩ፣ ብርግጽ ናተይ ኣይኮነን፣ ናትካ እውን ኣይኮነን፣ ሓፍተይ ናትኪ እውን ኣይኮነን። እግዚኣብሔር እዩ ሂቡኪ። ንኽትጥቀምሉ ኢሉ እግዚኣብሔር እዩ ሂቡኪ። ከምታ ከረጺት ንቕበላ ከምኣ እያ። እግዚኣብሔር ይባረኽ፣ ስሙ ብሩኽ ይኹን። ከምዚ ኢሉ እግዚኣብሔር ዝህበና። ኣብ ሮሜ ምዕራፍ 11 ቁጽሪ 36 ከምዚ ይብል፣ ኩሉ ካብኡ ብእኡ ንእኡን እዩ፣ ንዕኡ ንዘለኣለም ክብሪ ይኹኖ ይብል። ብሓቂ ኩሉ ካብኡ እዩ፣ ኩሉ ብእኡ እዩ፣ ኩሉ ድማ ንእኡ እዩ። ገንዘብና ስለ ንዛረብ ብዛዕባ ገንዘብና ክዛረብ እዩ። ገንዘብና ኩሉ ካብኡ እዩ። ገንዘብና ኩሉ ብእኡ እዩ። ገንዘብና ኩሉ ድማ ንእኡ እዩ። ናይ ሓቂ እዚኣ ሎም መዓልቲ መሰረት ክትኮነና ድደልያ፣ ኩሉ ዝተቐበልናዮ ካብኡ ምዃኑ እዚኣ ክንረጋግጽ ደስ ይብለኒ። ሓንሳብ ናተይ ንብሎ ኢና፣ ናትና ግን ኣይኮነን። ተደልዩ ከምዚኣ ገይሩ ክወስዳ ይኽእል እዩ እግዚኣብሔር። ድማ ዝሃበና ንሱ እዩ እምበር ካበይ ደኣ ኣምጺናዮ? ካበይ ደኣ ኣምጺኻዮ ሓወይ? ካበይ ኣምጺኤዮ ኣነ? ፍልጠት ስለ ዘለኒ ሰሪሐ፣ ጽዒረ፣ ርሂጸ ኣምጺኤዮ። ፍልጠት ዝሃበና፣ ክንሰርሕ ጉልበት ዝሃበና ንሱ ዶ ኣይኮነን? ብርግጽ እቲ ዘሎና ኩሉ ካብኡ እዩ። ስሙ ብሩኽ ይኹን። ኩሉ ካብኡ እዩ። ደጊመ ክብሎ፣ ኩሉ ካብኡ እዩ። ኣብ ባንክ ዘቐመጥካዮ ናትካ ኣይኮነን፣ ናይ እግዚኣብሔር እዩ። ኣብ ባንክ ዘለኒ ገዛ ጽቡቕ ተስራሕኩ፣ እንተ ዓበየ ነገር እንተሃለወኒ ኩሉ ናይ መን እዩ? ናይ እግዚኣብሔር እዩ። እግዚኣብሔር ሂቡና። ክንውለድ ከሎና ከመይ ዲና መጺና? ጥራይና ናብዛ ዓለም መጺና። ሓንቲ ነገር ዘይብልና መጺና። ምንም ነገር ዘይብልና መጺና። ድሕሪኡ ዓቢና። ምስ ዓበና እንተሰራሕና እውን ኣሕዋተየ፣ ንግሆ ተሲእና ክንንቀሳቐስ ዝገብረና ዘሎ ምሕረቱ፣ ጸግኡ፣ ፍቕሩ፣ ሓለውኡ ጥራይ እዩ። ንሱ ስለ ዝሃበና ኢና ክንንቀሳቐስ ንኽእል። በቲ ንሱ ዝሃበና ሓይሊ ኢና ንዋሳወስ። ስለዚ ኩሉ ካብኡ እዩ። ኩሉ ካብኡ እዩ። ኩሉ፣ ኩሉ ካብኡ እዩ። እዚኣ እንተ ትርድኣና ሓወይ፣ እዚኣ እንተ ትርድኣና ኣብዛ ዓለም ክንነብር ከለና ናብራ ዓለም ከመይ ቀሊል ምኾነ። ሓብተይ፣ እዚኣ እንተ ትርድኣና ኩሉ ሳዕ ሓዳር ከመይ ቀሊል ምኾነ። ናቱ ኩሉ ናቱ እዩ። ናይ እግዚኣብሔር ኣምላኽ እዩ። ገንዘበይ ክብሎ ዝኽእል ሰብ የለን። ኣብ ንእሽተይ ናይ ዓሳ መትሓዚት ሒደት ዓሳ ነይሮምና። እቶም ዓሳ ክመላለሱ ክትሪኦም ክጽብቕ ደስ ይብል። ዝተፈላለየ ሕብሪ ኣለዎም። ድሓር በቲ ሓደ የሕዝኑኻ። ኣብ ከምኡ ተዓጽዮም ክነብሩ፣ በቃ ኣብኣ ጥራይ ክመላለሱ ሲ የሕዝኑ። ግና ካብኡ ክዛረቦ ደሊ ዘለኹ ሓሳብ ሓደ ነገር ኣሎ። ኣነ ከይደ ወይ ደቀይ ከይዶም ምግቢ እንድሕር ዘይሂቦሞም፣ እቶም ዓሳ ካብ ምንም ነገር ምግቢ ይረኽቡን እዮም። ንሕና ብንህቦም ምግቢ ጥራይ እዮም ክምገቡ ዝኽእሉ። ኢድና ምስ ንዝርግሓሎም ጥራይ እዮም ክበልዑ ዝኽእሉ። ኢድና እንድሕር ኣኪብናስ ምንም ነገር የብሎምን። ምንም፣ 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 ወላ ሓንቲ። እዚኣ እንተ ትርድኣና ሎም መዓልቲ። ብርግጽ ኣብዛ ምድሪ እዚኣ ከሎና እግዚኣብሔር ኣምላኽ እንተ ዘይሂቡና ወላ ሓንቲ ነገር ናትና የለን። ንሱ ፈቒዱ ብዝህበና ጥራይ ኢና ናትና ኢልና ንጥቀመሉ። ስለዚ ኩሉ ሓወይ ካብኡ እዩ። ሓፍተይ ኩሉ ካብኡ እዩ። በዚ ግዜ እዚ ምናልባት ኣብ ክልተ ንምቀል ዶ ንኸውን? ገለ ሰባት ይህሉ እዮም ብጣዕሚ ብዙሕ ገንዘብ ዘለዎም፣ ብዙሕ ሃብቲ ዝኣከቡ ሰባት ይህሉ እዮም። ንዖም ክነግሮም ደሊ፣ ንሱ እውን ናትኩም ኣይኮነን። እመኑኒ ድማ፣ እንተ ደኣ ደልዩ እግዚኣብሔር ኣምላኽ ክወስዶ ሲ ብሓንቲ ሰከንድ ኩሉ ክወስዶ ይኽእል እዩ። እቶም ካልኣይ ድማ ምናልባት እተን ኤክስትሪም እየ ዝዛረብ ዘለኹ። እቶም ካልኣይ ድማ ምናልባት ድብላዕ እውን ዝሰኣነ ክህሉ ይኽእል። ጸቢብዎ ዘሎ ገንዘብ ኣበይ ኣሎ ደኣ ድብል ይህልኹም። ንስኻ እውን ክህበካ ዝኽእል እግዚኣብሔር እዩ። እግዚኣብሔር እዩ እቲ ዝህብ። እንታይ ደኣ ኮይኑ ደሃየበ ቁሩብ ክንዛረበሉ ኢና። ግን እግዚኣብሔር እዩ እቲ ዝህብ። እግዚኣብሔር እዩ እቲ ዝምግብ። እግዚኣብሔር እዩ ዝብላዕ ዝህበና። እግዚኣብሔር እዩ ክቕመጥ ንኽእል፣ ክንገዝእና ክንገዝኣሉ ንኽእል ገንዘብ ዝህበና። ከነቐምጦ ንኽእል ዝህበና እውን እግዚኣብሔር ኣምላኽ እዩ። ኩሉ እዩ። ስሙ ብሩኽ ይኹን። ኣብ ፊልጲ ምዕራፍ 4 ቁጽሪ 19 ጳውሎስ ንሰብ ፊልጲ ክነግሮም ከሎ፣ ኣምላኸይ ከኣ ኢሉ፣ ብኽብሪ ብክርስቶስ የሱስ ከምቲ መጠን ሃብቱ ድሌትኩም ዘበለ ኩሉ ክመልኣልኩም እዩ ኢሉ። ክደግማ እየ እዛ ጥቕሲ። ኣምላኸይ ከኣ ብኽብሪ ብክርስቶስ የሱስ፣ ብክርስቶስ ገይሩ ከምቲ መጠን ሃብቱ ድሌትኩም ዘበለ ክመልኣልኩም እዩ ኢሉ። ከምቲ መጠን ሃብቱ። ናይ እግዚኣብሔር ሃብቲ ክንዲ ምንታይ እዩ? ሓንሳብ ክንሓስብ ደስ ይብለኒ። ናይ እግዚኣብሔር ሃብቲ ክንዲ ምንታይ ይኸውን? ከምቲ መጠን ሃብቱ ክመልኣልካ እንድሕር ኮይኑ ሲ ክንዲ ምንታይ እዩ እቲ መጠን ሃብቱ? ኦ፣ እግዚኣብሔር ሃብታም እዩ። ኩሉ ናይ እግዚኣብሔር እዩ። ከምኡ ኢሉ ሰማይን ምድርን ናተይ እዩ። እዚ ኩሉ ኣብ ምድሪ ዘሎ ሃብቲ እንብሎ ዘለና ናይ እግዚኣብሔር እዩ። ትገርም ገይሩ እዩ ድማ ሰሪሕዎ እግዚኣብሔር። ካብታ ምድሪ ክንምገብ ከም እንኽእል ገይሩ ሃብታም ገይሩ ሰሪሑልና። ኣይገርመኩምን? ክንደይ ሰብ ይምገብ ኣብ መዓልቲ መዓልቲ? ክንዲ ምንታይ ምግቢ ንበልዕ ኣብ መዓልቲ መዓልቲ? ንክንድዚ ዓመታት በሊዕናዮ ሲ ዘይውዳእ ሃብቲ ኣብ ምድሪ ቀሚጡሉ። እዚ ኩሉ ናቱ እዩ። ኧረ እዚ ጥራይ ኣይኮነን። እዚኣ ምድሪ እሞ ንእሽተይ ነጥቢ እያ። እዛ ምድሪ ንእሽተይ ነጥቢ እያ። ምስቲ ካልእ ኩሉ ክወዳደር ከሎ ሲ ንእሽተይ ነጥቢ እያ። ምናልባት ክንዚኣ ኩዕሶ እንተድገብራ ነዛ ምድሪ፣ እቲ እግዚኣብሔር ፈጢርዎ ዘሎ ድማ ክንዲ ዓለም ዶ ኸውን ይኸውን? እቲ መወዳእታ የብሉ። ነዚ ኩሉ ናቱ እዩ። ሃብታም ኣምላኽ እዩ። ከምቲ መጠን ሃብቱ ክርስቶስ የሱስ ድሌትኩም ክመልኣልኩም እዩ ክብል ከሎ፣ እሞ እግዚኣብሔር ሃብታማት ይገብረና ማለት ድዩ? ኣይኮነን። ምክንያቱ ሃብታማት ይገብረና ኢሎም ዝምህሩ ሰባት ኣለዉ። ኩሉ ንእግዚኣብሔር ኣምላኽ ዝተኸተለ ሃብታም ይኸውን? ኣይከውንን። ብዛዕባ ገንዘብ ክንዛረብ ከለና እዚኣ ከይተንከፍኩዋ ክሓልፍ ስለ ዘይደለኹ እየ። እግዚኣብሔር ንኹልና ሃብታማት ክንገብር ኣይኮነን ጸዊዑና። እንታይ ዳይ ጳውሎስ ንኹልኹም ከም መጠን ሃብቱ ድብሎም ዘሎ? ክመልኣልኩም እዩ፣ ድሌትኩም ኩሉ ክመልኣልኩም እዩ ዝብሎም ዘሎ። ድሌት ሰብ ድማ ሃብታም ምዃን እዩ። ድሌት ሰብ ሕልፍን ትርፍን ክህልዎ ገንዘብ እዩ። ግን ከምኡ ኣይኮነን። እቲ እግዚኣብሔር በረኸት ዝብሎ ገንዘብ ኣይኮነን። ንምንታይ ከምዚ ኢለ? ምክንያቱ ብዛዕባ ብልጽግና ዝመሃር ግዜ ኢና ዘለና። እዚ ግዜ እዚ ሰብ ብዛዕባ ገንዘብ ብዙሕ እዩ ዝዛረብ። እስኪ ሓንሳብ ምልስ ንበል። ጎይታና የሱስ ክርስቶስ ባዕሉ ሃብታም ዶ ነይሩ እዩ? ኣይነበሮን። ሓደ ግዜ ግብሪ ክኸፍል ነይርዎ። ስለዚ ግብሪ ክኸፍል እንታይ ከም ዝገበረ ኩላትና ንፈልጥ ዘይኮንናን። ካብ ሓደ ዓሳ ኪድ እሞ ካብ ዓሳ ክትረኽቦ ኢኻ ኢልዎ ንጴጥሮስ። ናብቲ ዓሳ ኸይዱ ድማ እቲ ገንዘብ ክኸፍሎ ዘሎ ረኺቡ። ዝያዳ እውን ኣይተቐበለን። ካብቲ ዓሳ ዝወሰዶ ሲ እታ ተድሊ ነታ ታክስ ትኽፈል፣ ነታ ግብሪ ትኽፈል ከፊሎም። ሓደ ከኽስዕቦ ደልዩ ትዝክሮ እንታይ ኢልዎ? ወኻሩ እኳ ድዓርፋሉ ኣለወን፣ ጎዳጉዳ ኣለወን፣ ኣነ ግና የብለይን ኢሉ። ክትስዕበኒ እንተኾይንካ ገንዘብ ክትረክብ ኣይኮንካን ትስዕበኒ። ክትስዕበኒ እንተኾይንካ ከም ሓደ ሃብታም ኮይንካ ኣይትስዓበኒ። የብለይን፣ ዘዕርፈሉ እኳ የብለይን ኢሉ። ዝሕግዝዎ ሰባት ከም ዝነበሩ፣ ዝሕግዝዎ ኣንስቲ ከም ዝነበራ ንጎይታ ኣብ መጽሓፍ ቅዱስ ተጻሒፉ ኣሎ። ብገንዘበን ዝሓገዛ ሰባት ከም ዝነበራ። ሃዋርያ ጳውሎስ ከ እቲ ንፊልጲ ከም ዝሉ ዝጸሓፈሎም፣ እግዚኣብሔር ከምቲ መጠን ሃብቱ ክመልኣልኩም እዩ ዝበሎም ከ ጳውሎስ ከ ባዕሉ ሃብታም ዶ ነይሩ እዩ? ኣይነበረን። ናብርኡ እንተረኣና እቲ ፍሉጥ ሃዋርያ ድንኳን እንዳሰፈየ የገልግል ከም ዝነበረ ኢና ንፈልጥ። ስለዚ ሃዋርያ ጳውሎስ እውን ሃብታም ኣይነበረን። እዚ ማለት ግና ሃብታማት ኣመንቲ የለውን ማለት ግን ኣይኮነን። ሃብታማት ሰባት ከም ዝነበሩ፣ ሕልፍን ትርፍን ዝነበሮም ሰባት ከም ዝነበሩ ኣብ መጽሓፍ ቅዱስ ፈልጥ ኢና። ንኣብነት ናይ ሰሎሞን ሃብቲ ብጣዕሚ ብዙሕ እዩ ነይሩ። ኣዝዩ ሃብታም ከም ዝነበረ ንጉስ ሰሎሞን ንፈልጥ። ጽቡቕ። እግዚኣብሔር ግን ንኹሉ ብሃብቲ ይኮነ። እንታይ ደኣ እያ እታ ከምቲ መጠን ሃብቱ ትብል ቃል? ኣብ መዝሙር እውን ጽሒፈ ኣለኹ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ እትብል መዝሙር ኣብ ብዙሕ ትዝመር መዝሙር እያ። ክዝምራ ከለኹ ሃብታም ክገብረኒ እግዚኣብሔር ግን ኣይኮነን፣ ግን ሓደ ጥቕልል ዝበለ ነገር እዩ። ብእንግሊዝ ክጥቀም ፓኬጅ እዩ ዝመልኣልካ እግዚኣብሔር። እዚ እግዚኣብሔር ክመልኣልካ ከሎሲ ሓደ ጥርኑፍ ነገር ኣትዩ ዝህበካ። ገንዘብ ጥራይ እኹል ኣይኮነን። ክባርኽ ከሎ እግዚኣብሔር ብኹሉ እዩ ዝባርኸካ። ቀንዲ ዝባርኸካ ድማ ናይ ውሽጥኻ ሰላምን ዕረፍትን ሓጎስን እዩ ዝባርኸካ። ስለዚ ከምቲ መጠን ሃብቱ ክባርኸኒ ክጽሊ ከለኹ፣ ክዝምር ከለኹ፣ እቲ ዝደልዮ ዘለኹ እንታይ እየ ድብል ዘለኹ? እግዚኣብሔር ኣምላኽ ይባርኸኒ፣ ግን ብገንዘብ ጥራይ ኣይኮነን። ገንዘብ ሓንቲ ካብኣ ክትከውን ትኽእል እያ። ስለዚ እግዚኣብሔር ከምቲ መጠን ሃብቱ ይባርኸና እዩ። ምናልባት ዘይተባረኸ ሰብ እንተለኹም ተዓንተ ወይ ድበልናዮ፣ እግዚኣብሔር ኣምላኽ ንምንታይ ኣይባረኽካኒ በዚ ክብል ደስ ይብል፣ ክልምን ደስ ይብል። ትኽክል ድማ እዩ። እግዚኣብሔር ኣብታ ዘድልየካ ግዜ ዘድልየካ ይህበካ እዩ። ሓወይ፣ ብዛዕባ ገንዘብ ክንዛረብ ከለና እናቐጸልና ኣብቲ ንመሃሮ ዝተፈላለየ ነገር ደረጃ ከም ዘለና ርዱእ እዩ። ምናልባት በዚ ሰዓት እዚ ጨኒቑኒ ኣሎ ትብል ንሕራ ኣለኻ፣ ገንዘብ ሞ ስኢነ እንደ ዘለኹ ትብል ንሕራ ኣለኻ፣ ሓወይ ኣጆኻ ክብለካ ደሊ። ስራሕ ድሰኣነ እንድሕር ሓዊ ኣለዋ፣ ኣነ ሓፍቲ እንድሕር ኣለኺ፣ ጸቢቡኪ ዘሎ ክትሕግዝዮ ትደሊ፣ ክትገብርዮ ትደሊ፣ ንባዕልኽ ናይ ስኢንኪ ዘለኺ እንድሕር ኣለኺ፣ ኣጆኺ ንእግዚኣብሔር እመን እዩ። ካብ ልበይ ይብሎ ኣለኹ እዚ። እግዚኣብሔር ይባርኽ እዩ። ክባርኽ ከሎ ኣብ ህይወተይ ይርኢ ኣለኹ። ብገለ ኣሕሊፉካ ትሰግር። ትሓልፎ ነገር ግን ኣሎ። በቲ ኩነታት ግን ክትሓልፍ ትኽእል ኢኻ። ግና ኩሉ ካብኡ እዩ። ሓንቲ ነገር ግን ክብል እየ። ንእግዚኣብሔር በቲ ንህበና ዘይኮነስ ንእግዚኣብሔር ንድለዮ። ኢድ እግዚኣብሔር ዘይኮነስ ንእግዚኣብሔር ባዕሉ ክትደልዮ ከመይ ይጥዕም እዩ። ገለ ዓርኪ ኣጋጢሙኩም ዶ ፈልጥ ወይ ፈታዊ ይጽግዓካ እሞ ደልዩ ደሎ ግና ገንዘብካ ጥራይ፣ ደልዩ ደሎ ግና ካባኻ ዝወስዶ ነገር ጥራይ እንድሕር ኣሎ፣ ጽቡቕ ዕርክነት ኣይኮነን። እንታይ ደኣ ኢኻ ትበኒ? መዓስ ደኣ ኢኻ ትበኒ ዝብለካ፣ ንዓኻ ደልዩ ዝቐርበካ ግና ክትገብረሉ ደስ ይብለካ። እግዚኣብሔር እውን ኣብ ኢዱ ዘሎ እቲ ዝበና በረኸት ደሊና ዘይኮነስ፣ ንእግዚኣብሔር ባዕሉ ደሊናዮ ክንቀርቦ ከለና፣ መንግስቲ ኣምላኽን ጽድቁን ክንደሊ ከለና፣ ካልእ በረኸት ኩሉ ደድሕሬና እዩ ዝስዕብ። ክንከይድ ከለና በቲ ድኸዶ እዩ ዝስዕበና። ንሕና ክንደልዮ ዘይኮነስ፣ እቲ በረኸት ኣምላኽ እዩ ዝስዕበና። እዚ ቃል ኣምላኽ እዩ። መጀመርታ መንግስቲ ኣምላኽን ጽድቁን ድለዩ፣ እቲ ካልእ ኩሉ ክምልኣልኩም እዩ ዝበለና ኣምላኽ እሙን እዩ። ስለዚ እንታይ እየ ድብል ዘለኹ? ኩሉ ካብኡ እዩ። ዝጎደሎ ሰብ እንተ ደኣ ኣሎ ድማ፣ ነዚ ከየስተሓፈረ ብልግሲ ዝህብ እግዚኣብሔር ንዑ ንለምን። ብልግሲ እዩ ዝህብ እግዚኣብሔር ኣምላኽ። እወ፣ ከምቲ መጠን ሃብቱ እዩ ዝባረኽ። ካብዛ ሎሚ ድዛረባ ዘለኹ ሓሳብ ክብላ ደልየ ዘለኹ፣ እታ ሓመረት ናይታ ትምህርትና እዚኣ እያ። ይሃልወና፣ እናሰኣና ንኹን፣ ኩሉ ካብ እግዚኣብሔር እዩ። ኩሉ ካብኡ እዩ። እቲ ንዕዋፍ ሰማይ ዝምግብ እግዚኣብሔር ይሓልየልና ድማ እዩ። ምናልባት ተጻበበ ሰብ፣ ተሸገረ ሰብ፣ ገንዘብ ስኢኑ ዘሎ ሰብ ተዳሎ፣ ኣዒንትኻ ናብ ሰብ ኣይትግበር ሓወይ። ኣዒንትኻ ናብ እግዚኣብሔር ጥራይ ግበር። ንእግዚኣብሔር ድለዮ፣ እግዚኣብሔር ድማ ክባርኸካ እዩ። ኣዒንተይ ናብ ኣኽራን ኣልዕል ኣለኹ ኢሉ ዳዊት። ረድኤተይሲ ካበይ እዩ ዝመጽእ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጽእ ይብል። ሓንሳብ ብዛዕባ ገንዘብ ክንዛረብ ከለና፣ እቲ ውሒድዎ ዘሎ ሰብ ኣብ ኣእምሩ ቀልጢፉ ድሓስብ፣ መን ክሕግዘኒ ኢሉ እዩ ሰብ እዩ ዝናዲ። ትውክልትና ኣብ ሰብ ክንገብር እዩ ድቐልል። ግን ሓወይ፣ ሓፍተይ፣ ትውክልቲ ሰብ ኣይኮነን እዩ። ብርግጽ እቶም ተስፋ ዝገበርካሎም ሰባት ከይሕግዙኻ ይኽእሉ እዮም። ክድግፉኒ እዮም ዝበልካዮም ሰባት ከይድግፉኻ ይኽእሉ እዮም። ሽዑ ዓቕልኻ ምስ ጸበካ ግን እቲ ዝድግፍ እግዚኣብሔር፣ ኩሉ ካብኡ ዝኾነ እግዚኣብሔር ብዘይተጸበኻዮ ሰብ ገይሩ እዩ ዝበካ። በቶም ተጸበኻዮም እንድሕር መጺኡ ኢልካ እሞ በቃ ኣዝማደይ እዮም ደገፍተይ፣ ኣሕዋተይ እዮም ደገፍተይ እንዲኻ ክትብል። ፈሊጡ ሓንሳብ እግዚኣብሔር ነቶም ክድግፉ ዝኽእሉ ከም ዘይድግፉ ገይሩ ይዓጽዎ። ድሕሪኡ ካብ ዘይተጸበኻዮ ክመጽእ ከሎ ሽዑ፣ ዋ፣ እግዚኣብሔር ሂቡኒ ትብል። ስለዚ እግዚኣብሔር እዩ ዝህብ። ኩሉ ካብ መን እዩ? ካብ እግዚኣብሔር እዩ። ኩሉ ዘሎና ድማ እንድሕር ኣሎና፣ ገሌና ዘሎና ክንዕበየሉ ዘይኮነስ፣ ኩሉ ካብቲ ሰማይን ምድርን ዝፈጠረ እግዚኣብሔር እዩ። ኩላትና ኣብዛ ምድሪ እዚኣ ክንመጽእ ከለና፣ ዋላ ሓንቲ ዘይብልና ጥራይና መጺና። ክንከይድ ከለና እውን ክንሓልፍ ከለና፣ ማለት ብሞት ክንሓልፍ ከለና፣ ዋላ ሓንቲ ነገር ከይተማላእና ኢና ንኸይድ። ስለዚ ኣብዛ ምድሪ እዚኣ ከለና፣ እቲ ዘለና፣ እዚ እኮ ናተይ ንብሎ ነገር፣ ንሕበነሉ ነገር፣ ፍልጠትና ክኸውን ይኽእል፣ ገንዘብና፣ ንብረትና፣ ኮታ እቲ ዘለና ነገር ኩሉ ካብ እግዚኣብሔር ኣምላኽና ዝተቐበልናዮ እዩ። ስለዚ እቲ ኩሉ ዝተቐበልናዮ ካብኡ እዩ፣ ንዕኡ ድማ ክኸውን እዩ ሂቡና እግዚኣብሔር ኣምላኽ። እቲ ዘለና ነገር ካብ እግዚኣብሔር ዝተቐበልናዮ መሊስና ንእግዚኣብሔር ኣቦ ክንህብ ከለና፣ እግዚኣብሔር ብብዙሕ በረኸት ይባርኸና እዩ። ብትሕዝቶ ክኸውን ይኽእል፣ ብዘይረአ ድማ ብሰላምን ብዕረፍትን ብጥዕናን ብዝተፈላለየ ነገር በቲ ዝጎደለና ኩሉ ብበረኸቱ ክመልኣና ዝኽእል ኣቦ እዩ ዘለና። እግዚኣብሔር ዝተመስገነ ይኹን። ናይ ሎሚ መደብና ኣብዚ ወዲእና ኣለና። ኣብቲ ዝቕጽል ስጋዕ ንራኸብ ብሰላምን ብድሓንን ጽንሑ።